ሕራይ፣ ክለብኩም ክለብ ኣዱሊስ ስጋዕ ቤተሰብ ዝኣተዎ ቅርበትን ምሕዝነትን ኣለኩም። ካበይ ዝመጸ እዩ? ማንም ሰብ ዝፈልጦ እዩ። ኣነ ብእውነት ናይ ኣዱሊስ ክነግረካ ከለኹ ብጣዕሚ ኣነ በቃ ይስምዓኒ። ሕጂ ብጣዕሚ ከመስግነካ ዝደሊ፣ ንድሕሪት ረሲዐዮ ዝነበርኩ ንድሕሪት ኢኻ መሊስካኒ። ስድራ ኢና ተንብለካ ብእውነት ንከይንፈላለይ ብሓንሳብ ገዛ ሂቦምና፣ ብሓንሳብ ክንነብር ከለና ስጋብ መወዳእታ ከይትፈላለዩ፣ ሰብ ብኩዕሶ ጥራሕ ኣይነብርን እዩ ኢሎም እዮም እቲ ገዛ ነናትና ሂቦምና ዝነበሩ። እንታይ እሞ ክብለካ፣ ኣብ ዝኸድካዮ ሳጓ ኣለና፣ በብበይንና ነናትና ሳጓ። በቃ እንታይ እሞ ኣነ ዝክራ ናይ ብሓቂ ገርግሽ ክንደይ ግዜ መጺኣ ለሚናያ፣ ክንደይ ሰብ ይዛረብ ነይሩ። ኢቭን ኣብታ ኣውቶቡስና ንክድይብ ክንደይ ሰብ እንታይ ሽሙ ይገብር ነይሩ። እቲ ናትና ፍቕሪ፣ እቲ ፍቕሪ ክነግረካ። በቃ ኣብኣ ኻልና ተኬ ደቂሳ ትሓድር ነይራ፣ ኣነ ዝክራ እየ። በቃ ብኣና ወላ ሓንቲ ትጠራጠር ነገር የብላን። ደቂሳ ከረባታ ኣሲራ ትመጽእ ነይራ። ምክንያቱም ፍቕሪ ናትና ትርእዮ ነይራ። ክስቶ ወሪዱ፣ ክስቶ ተሪፉ የለን። ኩሉ ዝነበረና ፍቕሪ ኣነ ብእውነት እብለካ ኣለኹ። ዋላ ተገሽና ንባጽዕ ክንገይሽ ከለና ክንፈላለይ ከማን ዘይንደለሉ ሰዓት ነይሩ። በቃ ከመይ ገይሩ ይመሲ፣ ከመይ ገይሩ ይወግሕ። ኣነ መዓስ ይወግሓለይ ነይረ፣ በቃ ትሬኒንግ ንክመጽእ መዓስ እዩ ዝወግሓለይ ነይረ። ምክንያቱም እቲ ጸወታ፣ እቲ ፍቕሪ ኣብ ሜዳ ግን ኣብ ሜዳ ኢና። በቃ ሜዳ ሜዳ እዩ። ድሕሪኡ ተሳዒርና ኩላ ሰብ እያ ትስማዓ። በቃ ደኒንካ ኢኻ ትኸይድ። እቲ ፍቕሪ ኣነ እንደ ኩሉ ሰብ ይፈልጥ እዩ። ኣብ ኣና ዘይቀና ኣይነበረን። ብጣዕሚ፣ ብጣዕሚ። ኣብኡ ከማን ንዓና ዝዝርጉ ነይሮም፣ ነታ ጋንታ ፋሕ ከብልዋ ነይሮም። ግን ኣለና ስጋብ ሕጂ እንዳ ኣነ እንታይ ሽሙ ኣይበል እምበር ትዝክሮ ኢኻ። ኩዕሶ ክትርኢ ከለኻ ሓንሳ ሓንሳ ይመጻካ እዩ። ብጣዕሚ፣ ሕጂ ብጣዕሚ። ነናትና ሳጓ ሕጂ ኩሉ ሰብ ነናቱ እንታይ ሽሙ ነይሩ። ኣብ ውሽጥኹም ኣብ ውሽጢ ፍቕሪ እዩ እዚ። ብትኽክል፣ እወ። ብትኽክል፣ ብትኽክል። ሕጂ እውን ክትሪኦ ከለኻ ብዝበለጸ። ብጣዕሚ። ጽቡቕ። ሕራይ፣ ካብ ናይ ሃገርና ክሓተካ፣ ትፈትዋ ጋንታ ወይ ተብልጻ ትፈትዋ ጋንታ መን እያ? ካብ ናይ ሃገርና። ኣብ መጀመርያ ኣዱሊስ እየ ዝፈትዋ ኣነ። ዳሕራይ ከም ጋንታ ብእውነት ሬድሲ ሕጂ ቀይ ባሕሪ፣ ብዝኾነ ኩሎም ፈትዎም እየ፣ ግን ቀይ ባሕሪን ኣዱሊስ እየ ዝፈቱ ነይረ። ጽቡቕ። ሕራይ፣ ብውልቂ ተድንቖ ተጻዋታይ ካብ ናይ ሃገርና? ኩሎም ንዓይ፣ ኩሎም ሓደ እዮም። ኩሎም ሓደ እዮም። ተድንቖ ብፍሉይ የብልካን? ብፍሉይ ከም ራሻይዳ ከም ይድነቃቸው የለን ናይ ብሓቂ። በቃ እሱ እንድዒ ኣነ ሓንሳ ሓንሳ እኮ ገርመካ እዩ። ሞይትና ከለና ዘተስኣና ዝነበረ እሱ እዩ ነይሩ ናይ ብሓቂ። እሱ ብፍሉይ ዝክሮ እዩ ናይ ብሓቂ፣ ኣይርስዖን እዩ ይድነቃቸው ኣነ። ኣይርስዖን እምበር ኩሎም ንዓይ ፈትዎም እየ፣ ሓደ እዮም ንዓይ። ሙሎም ኩሉ ንሓደ ንሓደ ክብለካ ይኽእል። ተረዲእኒ። ጽቡቕ። ተድንቖ ኣሰልጣኒ ዋላ ካብ ናይ ቀደም ዘሰልጠነካ ወላ ናይ ሕጂ መንእሰያት ኣሰልጠንቲ? ኣዎ፣ ካብ ናይ ቀደም ገዛኢ ኣሎ፣ ተኬ ብርሃ ኣሎ፣ ሃይለ ዱባ ኣሎ፣ ኣንበሳ ከማን ብርሃን ረዘነ ኣሎ። ብርሃን ረዘነ። ፕላስ ሕጂ ካብ ንኣሽቱ ነጋሽ ተክሊትን ኣለም ሰገድ። ሕጂ መን ኢኻ ተድንቖ? ሕጂ ሓደ ክጽውዓለይ ተትበሃል ስም ምጽዋዕካለይ? ኣነ? ኣለም ሰገድ እዩ ዝድነቕ ኣነ። ኣለም ሰገድ ኢኻ ሕጂ ወዲ ጋንታይ ዘይኮነት ቀደሙ ምሳ ነይርዋ እቲ እንታይ ሽሙ ሓንሳ ሓንሳ እወ። ሕጂ ሳም ይድነቓ እየ ናይ ብሓቂ። ብዘይ ጋንታ ዘይኮነስ ብልቢ እየ ዝነግረካ። እሺ፣ ተድንቖ ቦርቴረ ወይ ከዓ ሓላዊ ማዕጾ? ኣነ ፈትሸ ብሬታን ፈትሸን። ሓደ ምረጽ ተትበሃል። ሓደ ምረጽ። ኣነ ፈትሸ ዝብል ኣነ ብእውነት። ጽቡቕ። ሕራይ። ፍሻየ ኣዝዩ ጽቡቕ ዕላል እዩ ዘሎ፣ መሳጢ እዩ ዘሎ። ቴንክ ዩ። ካልእ እንታይ ክብለካ ደልየ? ካብ ኩዕሶ እንታይ ረቢሕኻ? ኣነ ፍቕሪ ጥራሕ በቃ፣ እቲ ዕላል፣ እቲ እንታይ ሽሙ እዩ ገዲፍካ እምበር፣ ካልእ ወላ ሓንቲ ዝረባሕናሉ ነገር የለን። ብውልቅኻ? ብውልቀ ወላ ሓንቲ ኣይረባሕናሉን። እቲ በቃ እቲ ተፈሊጥካ ተፈሊጥካ ኢኻ እምበር፣ ወላ ሓንቲ ዝረባሕካሉን ነገር የለን፣ ኩዕሶ ወላ ሓንቲ። እሺ፣ ጽቡቕ። ምስ ክለብ ቀይሕ ባሕሪ ኣብቲ እስኻ መጀመርታ ዝጀመርካሉ ኣዝዩ ህልኽ ዝመልኦ ክልተ ጋንታታት ነይረን። ወላ ብሚድያ፣ ወላ ብቲፎዞ፣ ወላ ብኩሉ ነገር፣ ወላ ኣብ ውሽጥኹም ብጣዕሚ ዝለዓለ ጠርዚ እዩ ምትልላኽ ዝነበረ። ከመይ ትገልጾ እስከ፣ ወይ ፍሉይ ኣጋጣሚ ዘጋጠመካ ነገር እንታይ ኣሎ? እወ፣ ብሕልፊ ንሕናን ኤልፓን ክንጻወት ከለና፣ ኣነ ክነግረካ ደርቢ በሎ፣ በቃ እንታይ እሞ፣ ምስ ኣዶሊስ፣ በቃ ግን ምስ ኣዶሊስ ዝኾነት ጋንታ ክነግረካ፣ ዋላ ሕጂ ኣለዉ፣ ኣባሻውል ኣላ፣ ሕጂ ኣባሻውል ነኺሳትልካ እያ ትመጽእ፣ ኣዶሊስ እያ። ምክንያቱ ምስ በዓል ኩስቶ ኢና፣ በቃ እሶም ንኩስቶ ክነበላሽወላ ኣለና። ዋላ ንሳ ተሰዓርናስ፣ ንሕና ምስ መን ኢና ገጢምካ ሕጂ ንስኻ? ባርሳ ሕጂ ኪድ ተትበሃል፣ ዋላ 20 ኣይትወካ፣ ግን ምስ መን እየ ተፃወተ ኢኻ ትብል፣ ትኽክል፣ ሕጂ፣ የስ። ምስ ኤልፓ እንድሕር ኮይኑ ግን ክነግረካ ኣይክእልን እየ፣ በቃ። ሓንሳ ሓንሳ ናብ እንታይ ሽሙ ኢና ንቅይሮ እኮ። ድሕሪ ደቂቕ ንራኸብ ኢና፣ ባእሲ ኢና ንቅይሮ ነይርና። ይገርመካ። ኣነ ኣይርስዖን እየ ከማን፣ ኣብ ድሕሪ ካምቢያ ወፂና፣ ወላ ተሓፂብና ገለ፣ ዝክሮ ኣነ፣ ክባእሱ ከለዉ፣ ኤፍሬም በይን ምስ መን እዩ ተባኢሱ? ስዒሮምና ገለ ገለ ምሻ ኣሎ። እዚ ክሰዓር ኣይግባኣኒን እዩ ኤፍሬም። እቲ ከማን እንታይ ሽሙ እዩ? በቃ እልኽ ነይሩና እቲ ሽዓ ግዜ። ኣይርስዓን እየ ኣነ ብእውነት። ሓንቲ ኣላ ፍልይቲ ትዝከር፣ ኣብ መጨረሻ ደቂቕ፣ ኣራም ነጋሽ ደእተዋ ንኤልፓ። ኣዎ፣ እሳ፣ ከመይ ትዝክራ እዚኣ? እሳ ናይ ብሓቂ እሳ ተባሂሉ ተወዲኡ፣ ሰዓት ተወዲኡ ተባሂሉ፣ ናትና እንታይ ሽሙ ከይዶም ኣራም ቤን መጺና ሸዓ፣ ኣነ ኣይርስዓን እየ። እንድዕ ሸዓ መዓልቲ ክነግረካ ኣይክእልን እየ። በቃ እታ እንታይ ሽሙ ተበጥቢጣ ትዝክር? ስቴድየም፣ ዝክሮ እየ። ወላ መንገዲ፣ ወላ መንገዲ ክንደይ እንታይ ሽሙ ነይሩ። እሳ ኣይርስዓን እየ፣ ጽቡቕ ኣለኻ ዘክርካኒ። ሃገራዊት ጋንታ ኤርትራ ኣብ ቀርኒ ኣፍሪቃ እያ ዘላ። ሕጂ ናብ ምዕራብ ኣፍሪቃ እንድሕር ከይድና ወይ ከዓ ናብ ሰሜን ኣፍሪቃ እንድሕር ኮይንና ጋንታታት ወይ ከዓ ሃገራዊት ጋንታታት እንድሕር ከይድና ዳርጋ መብዛሕትኡ ተሳዒርና ኢና ንመጽእ። እቲ ዝለዓለ ሪከርድ ዘለና ሕጂ 5-0 ብሃገራዊት ጋንታ ጋና ተሳዒርና ኢና። ስለዚ እንታይ እዩ ትብል? ፍልስፍና ክቕየር ድዩ ዘለዎ? ንኣብነት ብልጫ ናይ ምዕራብ ኣፍሪቃ እንታይ እዩ? ፈጣናትን ጉልቡታትን እዮም። ንሕና ከዓ ብተፈጥሮ ፈጣናትን ጉልቡታትን ኣይኮንናን፣ ግን ኩዕሶ ረጊጽና ኢና ንጻወት። ምስ ተኽለ ሰውነት ናትና ማለት እዩ። ስለዚ ፍልስፍና ናይ ኤርትራ ብፍላይ ኣብዚ ዓውዲ እዚ ዝግደሱ ሰባት ሓደ ሓደ ሓሳባት ዘፍስስዎ ኣሎ። እንታይ እዩ እቲ ሓሳባት? ፍልስፍና ኩዕሶ እግሪ ኤርትራስ ክቕየር ኣለዎ። ምኽንያቱ ኣብ ዓወት ክንበጽሕ እንድሕር ኮይንና። ስለዚ ከዐውተና ዘይከኣለ ቅዲ ኣጻውታና ፍልስፍናና ስለ ዘይተቐየረ። ምኽንያቱ ብስፒድ ክንበልጾም ኣይንኽእል ኢና፣ ብጉልበት ክንበልጾም ኣይክእልና። ግን ካልእ ቴክኒክ ተጠቂምካ፣ ንኣብነት ባርሴሎና፣ ክለብ ባርሴሎና ርኣያ። ክለብ ባርሴሎና እንድሕር ርኢኻ ደቀቕቲ እዮም፣ ብጀካ ክልተ ሰለስተ ሰባት ፍሪ ፍሪ ዝበሉ። ግን እንታይ እዮም ቀይሮሞ? ካብ ቦርቴረ እያ ተኸሺና ትጅመር፣ ብድሕሪኡ ግን 11 ዝነበሩ ቦርቴረ ከም ተጻዋታይ ኮንካ 12 ይኾኑ ማለት እዩ። ብምንታይ? ብኑሜሪካል ኣድቫንቴጅ ማለት እዩ። ብብዝሒ ቁጽሪ ይዕብልዎ ኣለዉ ነቲ ጸወታ ማለት እዩ። እዚ የዋጽኣና ዶ ንሃገራዊት ጋንታ ኤርትራ? ሕጂ እዚያስ ሎሚ ዓለም ኣበይ በጺሓ ኣላ ኣብ ኩዕሶ ርኢኻ ኢኻ። ንሕና ብሕልፊ ኣባና ከም ናትና ዝመሰሉ ገለገለ ሕጂ ዓድታት ገለ ኣብ ሰውነት ተክለ ሕጂ ክትርእየና ከለኻ ደቂቕ ኢና። ንርእዮ ኢና ከይድና እኮ ምስቶም ኣፍሪካ እኮ፣ እሶም ካባኻ እስኻ ታሕቲ ኾንካ፣ ግን ኣብ ምንታይ እዮም እሶም ዝበልጹኻ? ኣብ ጉልበትን ኣብ እንታይ ሸሽሙ ይበልጹኻ። ንሕና ኣብ ቴክኒክ ግን ከምዘየለ ኢና ንገብሮ። እዚ ርዱእ እዩ። ግን መወዳእታ ግን እሶም እዮም ስዒሮምኻ ዝወጹ። ሕጂ ነዚ እንታይ ይመስለካ? ሕጂ ትሪኦ ኣለኻ ሎሚ 3-3-2 መፅእ ፎርማስዮን እዩ። ቀደም 3-5-2 ነይሩ፣ ይቀያየር ኣሎ። እቲ ሕጂ ዓለም እንዳማዕበለት ትኸይድ ኣላ። እቲ ፆታ ቅዲ ይቅየር ኣሎ። እስኻ በዚ መፅኻ እቲ ሓደ ኣሰልጣኒ ካልእ ሒዙካ ይመፅእ። ሕጂ ክቅየር ኣለዎ እየ ዝብል፣ ክምዕብል ኣለዎ። እቲ እንታይ ሽሙ ፕላስ እቲ ተፃዋታይ በቃ ግቡእ ክግበረሉ ኣለዎ። እቲ ዝግበረሉ ነገር እቲ ናይ ጉልበት ድዩ? ጉልበት ብምንታይ ይምፅእ? እቲ ቴክኒክ ብምንታይ ይመፅእ? ምስቲ ዓለም ክኸይድ ኣለና። ግን ከቢድ እዩ። ሕጂ ክትሪኢ ከለኻ ኣባና ወላ ኣብ ኣፍሪካ ሕጂ ብዙሕ ከመይ እዮም ዝብለፁ ዘለዉ ርኢኻ ኢኻ። እሶም ታዲያ በዓል ሜሲ ርኢኻዮም ኢኻ። ክንዲ ገለ እንታይ ሽሙ ገይራ ትኸይድ። እወ፣ ሕጂ ቴክኒክስ ተለዊጡ እዩ። ሕጂ ብከምዚ ገለ ክስዕሮ እየ ገለ ገለ ኣይኮነን። ሕጂ ንሕና ዝተረፈና ዘሎ እቲ ቴክኒክ ኣብ ቦትኡ ኣሎ ክነግረካ። መፂኡ ትክክል ዘምህረካ ቅዲ ከመይ ጌርካ ጋንታ ትስዕር ኣምፂኻ ተምሂርካ ወፂኻ ወይ እቶም ኣሰልጠንቲ ወሲድካ ኣምሂርካ ኣምፂኻ ከምኡ ንኽገብሩ ክኸውን ኣለዎ። እንደገና ካልእ እቶም እቲ ናይ ምግቢ ድዩ ናይ ገለ ሰብ ሰሪሑ ክበልዕ ኣለዎ፣ ለውጢ ክገብር ኣለዎ። እሱ እዩ ሕጂ ንሕና ኣቢና ዘሎ እሱ እዩ። እሳ እንድሕር ተገይራ ይልወጥ እዩ፣ መፂኡ እዩ። ወፂኻ ክትምሃር ኣለካ። ነቶም ተፃወቲ ከማን ብግቡእ እንድሕር ሒዝካዮ ንሓደ ተፃዋታይ እንታይ ወላ ሓንቲ ዝጥምተልካ የለን። ኣምፂኻ ካልእ ሓድሽ ነገር ክተምህሮ ኣለካ። እቲ ሓንጎሉ ካልእ ከይቅበል ኣምፂኻ ክተምህሮ ኣለካ፣ ገለ ክትገብሮ ኣለካ፣ ኣብ ሓደ ክትጥርንፎ ኣለካ። ጉልበት ኢና ንብለፅ፣ ናይ ጉልበት ክንገብር ኣለና። ሕጂ ጉልበት ኢና ሕጂ ኣባና ጠፊኡ ዘሎ። እቲ ቴክኒክ ዋላ ኣነ ክነግረካ ገና ከሎ ከይመፀ ከሎ ሓድሽ ቴክኒክ ኣባና ኣሎ። ሕጂ ኪድ ኣብቲ ንኣሽቱ ሕጂ ኣምፃዮም እቶም ንኣሽቱ ናይ ኤርትራ ኪድ ፅርግያ ዝፃወቱ ርኢኻዮም ኢኻ። ትኽክል። ጠጠው ኢልካ ትሪኦም ትኸውን ኢኻ። ሓንሳብ ሓንሳብ እኮ ስራሕኻ ትገድፍ ኢኻ ናይ ብሓቂ። ሕጂ እሶም ንዖም ዝመሰለ ተፃወቲ ሕጂ ኢኻ እንታይ ሽሙ ጌርካ ኮፍ ኣቢልካ ኣብ ገለ ኮፍ ተብሎም ኣይኮነን፣ ኣብ ካልእ ትወስዶም፣ ኣብ ካልእ ትሰዶም ኮፍ ኣቢልካ ንዖም ኣብ ገለ ካምፕ በቃ ክብለካ እቲ መደቀሲኦም ትምህርቲ መሃሩ ኣብኡ ከይዶም ኮፍ ኢሎም እንታይ በዚ ኩዕሶ በዚ ትምህርቶም እንዳገበሩ ኣነ ከነግረካ እሱ እዩ ዘዋፃና። ሕጂ እቲ ቆልዓ ሓድሽ እዩ፣ ኣብ ካልኣይ ተጠውየን ከምዚ ኢሉ እዩ ዝኸይድ ዘሎ። ሕጂ ንከምዚ ከይከይድ እንታይ ኢኻ ትምግቦ? እቲ ቴክኒክ ጥራሕ እቲ ናይ ጉልበት እንዳገበርካ ወላ ሓንቲ ግደፎ። ሕጂ ንሰዓሮ ዘለና እኮ ትርጉም የብሉ። ንሳ ብዝኾነ ገዛ ኪድ ብዝኾነ እንዳተፃወቱ ክትሪኦም ከለኻ ትብህጎም ኢኻ። ሕጂ ከምኦም ዝመሰሉ ንኣሽቱ ኣብ ካልእ ከይኣላገሱ ገለ ከየበሉ ሓንጎሎም ከይተሰረቐ ከሎ ሕጂ ኣብ ፅቡቕ እንታይ ሽሙ ከለዉ ንዖም ኣብ ካምፕ ኣቲኻ ትምህርቲ እንዳሃቡ ካብካ ትምህርቶም እንዳተምሃሩ ኣብኡ እንድሕር ጌርካ ለውጢ ከም ዝመፅእ ርግፀኛ እየ ኣነ። ሕጂ ኣብኦም ክንወድቕ ኣለና ክብለካ ከለኹ ናይ ሕጂ ናይ ኩስቶ እንድሕር ርኢኻ ኩስቶ በዓል ኩስቶ ከምዚ ኣይኮኑን ኢሎም ካልእ ሓንጎል ከይወስዱ ነቶም ቆልዑት ከምኡ ክትገብረሎም ኣለካ። እንደገና እቶም ኣሰልጠንትና ወፂኦም ክመሃሩ ኣለዉ። ተማሂሮም ብግቡኡ ከምህሩ ኣለዉ። ከድካ ምምላስ ጥራሕ ዘይኮነስ በቃ ለውጢ ኣብ መን ግዜ ከምዚ ገይሩ ታሪክ እዩ። እዚ ታሪክ ነታ ለዊጥዋ ክትበሃል እታ ዓዲ እታ ሃገር ከማ ክትግበር ኣለዋ። ከድካ በፂኻ እንታይ ሽሙ ዘይኮነስ ብትክክል በቃ ስራሕ ኢሉ ክትሓዝ ኣለዎ ብሓፂሩ። እቲ ኩሉ እቲ እንታይ ሽሙ እሳ ትቅየር ትኽእል እየ ዝብል ኣነ። ፅቡቕ። ምስ ክለብ ኣዱሊስን ከምኡውን ምስ ሃገራዊት ጋንታ ኤርትራን ክንደይ ሃገራት ርኢኻ? ዳርጋ ሸውዓተ ሃገር። ናብ መን ናብ መን ከድካ? መን መን እተን ሃገራት? ሕጂ ዝደገምክወን ኣሎ ማለት እዩ። ብኸምኡ ቆፂረ ብሓፂሩ የመን፣ ሕጂ ዳርጋ ኣብዚ መፅእ ነይረ፣ ሱዳን፣ ኣብዚ መፅእ ነይረ፣ ኢትዮጵያ ሰለስተ፣ ታንዛንያ፣ ኡጋንዳ፣ ታንዛንያ፣ ኬንያ። ኬንያ። ዳርጋ ደጋጊመ እየ። እዋ፣ ክልተ ግዜ ሰለስተ ግዜ ደጊምካ ኢኻ። ኦኬ፣ ፅቡቕ። ሕራይ፣ ሕጂ ሓደ መስሓቅ ክኾነና ዝኽእል እዩ ማለት እዩ። ናይ ትራንስፖርት ትጥቀሙላ ዝነበርኩም ሰርቪስ ማኪናኹም ዳርጋ ኩሉ ሰብ ቲፎዞ ወይ ከዓ ቤተሰብ ስፖርት ይዝክራ እዩ። መጀመርታ ካልእ ሕብሪ ነይርዋ፣ ብድሕሪኡ ከዓ ልክዕ እታ ኣርማ ናትኩም ቀያሕን ብጫን ማለት እዩ ተለኽያ ሰርቪስ ተመላለሰኩም ነይራ። ብዛዕባ ካ እስከ ዕለለና፣ ምኽንያቱ ሓደ ናይ ድሕሪት ክስታያ ቅንን ዝበለ እዩ ነይሩ። እንታይ ተዘክሮ ኣለካ ብዛዕባ ካ? እንታይ ዕለል ነይሩ? ብዙሕ እዩ ዝዕለል ኣብ ኣስመራ ብዛዕባ እሳ መጀመርያ ናይ ስራሕ ነይራ መስለኒ ኣነ ቅድሚ ምምፀይ። ሕጂ እታ ሕብሪ ካልእ ነይራ። ዳሕራይ እታ መኪና እዋ ሓቅኻ ከምታ ዝበልካያ ዘባልን ታሽሙ ነይራ። ሕጂ ገለ እንታሽሙ ይብልዋ ነይሮም ቅድሚ ምምፀይ ማለት እዩ። ሕጂ ኣነ ምስ መጻኹ ግን ኣብርሃም ይስሐቅ፣ ወዲ ይስሐቅ ዳርጋ ትብለና ነይራ፣ ገገዛኹም ከማን ከለምፀ ቀይሕን ቢጫን ክለኾም ክለኽ ትብል ነይራ። እሳ ወሲዳ ኣብ ጋራጅ ኣርያታ፣ እንደገና እንታሽሙ ገይራ ኣርያታ ማለት እዩ። ቀይሕ። እንታይ እዮም ዝብልዋ ነይሮም ግን? መሳሓቅ ክኾነና እኳ እዚ። እንታይ እሱ ግደፈ። ንገረና፣ ምኽንያቱ ታሪክ እንድዩ ተረዲኻ፣ ብዙሕ ስለ ዝዕለል ዝነበረ እኳ እዩ። ደሓን ንሳ ትሕለፍ። ኣረ ጽቡቕ። እሺ። እዚ ኮንኩ ግደፎ በቃ። ኖ ኖ፣ ኣነ ባዕለይ ዘኪረ። ናይ ኣሰልጠንቲ ስልጠና ወሲድካ ወይ ኮቺንግ ኮርስ ወሲድካ ዶ? ክንደይ ደረጃ? ወሲደ። እዋ። ኣጋጣሚ ናይ ኣለኒ ሴፕ ብላተር ዝፈረመሉ ናይ 24 ሽሙ ዝወሰድናዮ ሰለስተ ካልኣይ ወሲደ፣ ስጋብ ካልኣይ ለበል ኣለኒ። ኦኬ። ኣሰልጢንካሉ ደሞ? ሰሪሕካሉ? ቆልዑት ኣሰልጥኖም ነይረ። ግራስሩት ማለት ድዩ? ግራስሩት፣ እወ። ኦኬ። ኣሰልጥኖም ነይረ። ኦኬ። ብድሕሪኡ ግን ኣይቀጸልካሉ። እንታይ እዩ እቲ መድረኽ ዘይጠዓመካ ድዩ ወላ እንታይ እዩ? እወ፣ ኣይጠዓመናን ነይሩ። ናይ መጻኢ መደብ ኣለካ ዶ ንኸተሰልጥን ከ? እወ፣ እንድሕር ዕድል ተረኺቡ ናይ ምስልጣን ኣለና። ኣብ እንድዒ በቃ ተዋሂዱና እዩ ናይዚ ናይ ስፖርት ነገር። ግን ብጣዕሚ። ግዜ ስለ ዘይጠዓመ እምበር እንድሕር ጽቡቅ ተመቻችዩ፣ እወ። እወ። እምበር ሕጂ ከማን ናይ ጥዕና ገለ ንፃወት ኢና ምስ ሰባት እምበር ኣለና እኮ ኣብቲ እንታ ሽሙ ግን ዘይ ግዜ ኮይኑ። ይርዳእኒ። ሕራይ፣ ኣብ ናይ ኩዕሶ ህይወትካ ማለት እዩ፣ ዘሐጉሰካን ዘሕዝነካን እንታይ ኣጋጢሙካ ፈልጥ? ብዘሐጉስ ክንጅምር፣ ዘሐጉሰካ። ኣብ ኩዕሶ ዘሐጉሰካ ኣብ ኩዕሶ ሓደ ምስ ብዙሕ ሰብ ምፍላጥ፣ እቲ ሓጎስ፣ እቲ እንታይ ሽሙ ዝበካ የለን። ክንደይ ሰብ የኽብረካ እዩ። ሓንሳ ሓንሳ እኮ ኣብ ዝትኸደሉ እዋን ኣብ ስራሕ ቦታታት ገለ እንተ ሽሙ ክትገብር ከለኻ ኣቀባብላ ናይ ሰብ እሳ እያ እታ መክሰብካ ዝነበረት። ናይ ብሓቂ ሰብ የኽብረካ። በቃ እቲ ታሕጓስስ ብዙሕ ዓድታት ወፂና ርኢና፣ ዘይንፈልጦ እንታይ ሽሙ ጌርናሉ። ብዝኾነ ተፈሊጥካሉ በቃ ምፍላጥ እዩ። እቲ ስፖርትስ እሱ እዩ ዋና እቲ እንታይ ሽሙ። ኣብ ዝኸድካሉ ጽቡቕ ኣቀባብላ፣ ጽቡቕ ገይሮም ክስታይ ይገብሩልካ። እወ። ሓራይ። ዘሕዝነካ ኸ? ዘሕዝነካ ኣጋጣሚ? ዘሕዝነና ዘይረባሕናሉ ጥራሕ በቃ እቲ መወዳእቱ ዘይጸበቐሉ ጥራሕ እዩ። ካብ ናትካ ጌጋ ይህሉ ይኽእል እዩ። ወይ ዳሕራይ ኢኻ ትፈልጦ ብዝኾነ። ሕጂ ክትሪኦ ከለኻ ሕጂ ይስምዓካ። እሳ ተሕዝነኒ ኣነ። ፊሽ፣ ኣብ ሓደ ግዜ እንድሕር ርኢኻ ኣብ ሓዳስ ኤርትራ ኣብ ሓደ ቦታ ዝጻወቱ፣ ንኣብነት እንተሪኢኻ ፈቲሼ ምስ ብርሃነ ብሬታ የወዳድርዎ ነይሮም። ኣብ ምክልኻል እንድሕር መጺኻ ኤፍሬም በይም ምስ ኤፍሬም ተወልደ፣ ኣጥቃዕቲ እንድሕር ከድካ ይድነቃቸው ስማንጉስ ነብሱ ይምሓሮ ምስ ኤፍሬም መለስ ወደልጫ፣ ከምኡውን እስኻ ፊሽ ኣብ ሓደ ግዜ ምስ ሃብቶም ሓጎስ ኣወዳዲሮምኻ ነይሮም። ብዙሕ ጽሑፋት ንኣስታት 12 ሰሙናት ከምኡ እንዳቐጸለ ዝኸይድ ዝነበረ ጽሑፋት ይኸይድ ነይሩ። ብጉዱሳትን ከምኡውን ብጉዱሳት ጋዜጠኛታት ትወጽእ ነይሩ ኣብ ሓዳስ ኤርትራ። ስለዚ እቲ ግዜ ከመይ ትዝክሮ? ከመይ ከ ነይሩ ሽዑ እቲ እዋን እቲ? እወ፣ እታ መዓልቲ እወ ዘኪርያ፣ ጽቡቕ ሕቶ እያ። እሳ መጀመርያ እታ ነገር ዝመጸት፣ ኣነ ዝክራ እየ፣ መራ እሱ እዩ፣ መርሃዊ ተወልደ እሱ እዩ፣ ግዱስ ነይሩ። እሱ ኩዕሶ ብጣዕሚ ይፈልጥ ነይሩ። ሕጂ ናቱ እንታ ሽሙም ኣላታ፣ ናቱ ጀም ኣላታ። ሕጂ ከምቲ ዝበልካዮ እስኪ ከምዚ ናይ ዓዲ እንግሊዝ በዓል፣ እንታ ሽሙ ክነወዳድር ዝብል እንታ ሽሙ ኣምፂኦም እዮም መስለኒ እታ ነገር ተበገሰት። ከምቲ ዝበልካዮ፣ ኤፍሬም ምስ ኤፍሬም፣ ይድነቃቸው ምስ ኤፍሬም ልጫ መንግስተ ሰማያት የዋርሶ የወዳድሮ። ንዓይ ከማን ምስ ሃብቶም ሓጎስ፣ ሕጂ ማለት ሃብቶም ሓጎስ፣ ኣነን ሃብቶም ሓጎስ፣ ሕጂ ሃብቶም ሓጎስ ቴክኒክ ንፍዕቲ እያ። ብሓቂ እንድሕር መፅያ ቴስታ ትፈርሕ እያ። ነናትና ኳሊቲ ነይርና። ኣነ ዝበልፃ ነይሩኒ፣ እሳ ትበልፀኒ ስለ ዝነበረት ብኸምኡ እዮም ኣወዳዲሮምና ዓይነት እዩ። ከምዚ ናይ እንታይ ሽሙ እዩ እዚ ናይ ፅቡቕ ምትህላክ ክግበር ዝተገበረ እዩ ኣነ ዝርዳእኒ። ሕጂስ ምስ ሃብቶም ሓጎስ ነናትና ብልጫ ኣለና። ሃብቶም ናታ ቴክኒክ ኣለዋ፣ ኣነ ናተይ ቴክኒክ ኣለዋ። ብኸምኡ እዮም ኣወዳዲሮምና። ኣውራ በታ ሚድፊልድ እዩ፣ ሚድፊልድ ኣብ ማእኸል ዝፃወት ብዝብል እዩ ናይ ሃብቶም ኣወዳዲሮምና ዘለዉ። ብዝኾነ ፅቡቕ መበገሲ እዩ። ነቲ ተፃዋታይ መሊሱ ከተባብዓካ ዝገብር ነገር እዩ ገይሮምዎ። በዓል መርሃዊ ፅቡቕ እንታይ ሽሙ ገይሮም። እሳ እታ ዕላማ ዝነበረት ማለት እዩ። እምበር ዝክራ እያ እሳ ከማን ነው ኣይረሳዕኹዋን። ሕራይ፣ ብዘሐጉሰካ ክንጅምር። ዘሐጉሰኒ በቃ ተፈሊጠሉ፣ ብዙሕ ዘይንፍለጥ ዝነበርና ተፈሊጥናሉ። ኣብ ሓደ ቦታ ክትከይድ ከለኻ ምስ ሰብ ተላሊኻሉ ብሓፂሩ በቃ የሐጉሰካ እዩ። እዚ ዘሐጉሰካ። ሕራይ፣ ካብ ዘሕዝነካ ኸ? ዘሕዝነካ በቃ ብጉድለትካ ድዩ ብገለ ተባህካሉ ምዃኑ ጥራሕ እዩ። እሳ ዋና ተሕዝነኒ እሳ ጥራሕ በቃ። እሱ ደሞ ወላ ሓንቲ ገይሩ ይፈልጥ እዩ። እዋ። ፅቡቕ። ሕራይ፣ ኣብ ክለብ ዓዲ እንግሊዝ 12 ዓመት ክትፃወት ከለኻ ካብታ ናይ መጀመርታ 1994 እስካታ መጨረሻ ካብ ዓዲ እንግሊዝ ናብ ክስታይ ምኻድካ ማለት እዩ። ናብ ካልእ ጋንታ ቅድሚ ምቕያርካ ዝበለፀት ጋንታ ትብላ ኣብቲ ስኻ ዝነበርካሉ መዓስ ዓመተ ምህረት ይኸውን? ኣበይ ዓመተ ምህረት ዝበለፀት ዓዲ እንግሊዝ ትብላ ንዓኻ? ጋንታና? 94 እያ። እታ ዋና እታ እንታይ ሽሙ? 94 እያ። እታ ዝበለፀት ካባ 94 እወ እንዳበልካ እወ በቃ ካባ እታ ዝበለፀት ጋንታ እሳ ነይራ በቃ። ሕራይ፣ ናብዚ ደረጃ ንክትበፅሕ እዚ ዝበልካዮ ህቡብነት ኣሎ፣ ታሪክ ኣሎ፣ ክንደይ ሃገራት ገይሽካ ኣሎ፣ ብዙሕ ነገራት ኣጋጢሙካ ኣብ ህይወትካ። ኣብ ዙርያኻ ግን ግድነት ክህልው እዮም ሰባት ኣብ ዙርያኻ ዝሓግዙኻ፣ ኣብ ቤተሰብካ ኮስኪስኮም እቲ ኣቐዲምካ ታሪክካ ክትነግረኒ ዝፀናሕካ ተራ ናይ ኣሕዋትካ ናይ ኣቦኻን ናይ ኣዴኻን ዓብዪ እዩ። ስለዚ ሲ ምምስጋን ከድልዮም ስለ ዝኾነ ተመስግኖ ሰብ ወይ ትካላት ተለዉ ወይ ውልቀ ሰባት ተለዉ ንመን ከተመስግን ትደሊ? እወ፣ መጀመርያ ያው ስድራ እዮም። ኣነ ኩሎም ክብለካ ኩሎም ስድራ ስፖርተኛታት ነይሮም በብናቶም፣ ግን ናይ ስድራ እንታይ ሽሙ ኣሎ ሓገዝ ኣሎ። ንዖም ከመስግን እደሊ። ኣብ ድሕሪኡ መዓት እዮም እንታይ እሞ ክብለካ ካብ ተፃወቲ ናተይ ጀሚሮም ኩሎም፣ ንኩሎም እየ ዘመስግን። ካብ ኣሰልጠንቲ ጀሚርካ ናይ ብሓቂ ክተኬ ብርሃ፣ በዓል መሃሪ ደበሳይ፣ ይስሐቅ፣ ወዲ ይስሐቅ ክፍሌ፣ በዓል ግርማይ በረ፣ በቃ ናይ ኣዶሊስ ኮሚቴ ብምሎም ንዓይ እንታይ እሞ ክብለ ፅቡቅ ዝገበሩለይ እዮም ከመስግኖም ደሊ። ዝኾነ ዕሩክተይ ብምሎም ኣብ ኣስመራ ዘለዉ ዋላ ወፃኢ ዘለዉ ብምሎም ንዓይ ድጋፍ ዋላ ናይ ካልእ ጋንታታት ከማን ድጋፍ ይገብሩለይ ነይሮም፣ ንፉዓት እዮም፣ የመስግኖም ደሊ። ብጣዕሚ ፅቡቅ። ኣብ መጨረሻ እንታይ ክትብለና ትደሊ ወይ ከዓ እንታይ ከተተሓላልፍ ትደሊ? ኣነ ናይ ብሓቂ የመስግን እየ ኣብዚ ፀዊዕኻ ንዓይ እንታይ ሽሙ ምግባርካ። ቀዳማይ ንዓኻ ከመስግን ደሊ። ብጣዕሚ እንታይ ሽሙ ዝገብረካ፣ ምስ ሰብ ከማን ሕጂ ከም ዘለኹ ተላለየኒ ኣለኻ። ሓቅኻ ሰብ ሰብ ሎሚ ተጠፋፊእኻ ሞትም ኣሎ፣ ሰብ ይመውት ኣሎ። ካብኡ ይሰውረና ጥራሕ መጀመርያ። እሱ ግን ሕጂ እንታይ እሞ ኣነ ወላ ሓንቲ ዝዛረቡ ብጣዕሚ እንታይ ሽሙ ኮይኒ ናይ ብሓቂ መግለጺ የብልካን፣ ቃላት የብለይን። እወ። ብጣዕሚ ጽቡቕ። እወ፣ ወላ ሓንቲ። እምበኣርከስ ፍስሃየ ተኸስተ ወይ ከዓ ብፊሽ ዝጽዋዕ ማለት እዩ። ዕድሜና ኣኽቢርካ ኣብ ሰዓትካ ብምርካብካ ብሽመይን ብሽም መሳርሕተይን ደጊመ ኣዝየ የመስግን። ናይ ሎሚ ዝነበረ ቃለ መሕትትና ኣብዚ ንውድእ፣ ኣብዚ ንፍጽም። የቐንየለይ።